በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ተኸታተልቲ ቻነልና ሎማዓንቲ ብዛዕባ አቡነ ሊቃኖስን ገዳሞምን ሕፅር ዝበለ ታሪክ ሒዘልኩም ቀሪበ ኣለኹ። ካብ መጀመርያ ክሳብ መወዳእታ ክትከታተሉና ብክብሪ ንዕድም። አቡነ ሊቃኖስ ናብ ሃገርና ካብ ዝመፁ 9 ቅዱሳን ሓደ ኮይኖም ትውልዶም ድማ ካብታ ፍልጥቲ ግዝኣት ሮሜ ዝኾነት ቁስጥንጥንያ እዩ። ሊቃኖስ ዝብል ስሞም ዓሚቕ ትርጉም ዘለዎ ኮይኑ ትርጉሙ ድማ ብጣዕሚ ዝተምሃረ ዓብይ ሊቅ ማለት እዩ። እዚ ድማ እቶም ቅዱስ አቦ ብመንፈሳዊ ፍልጠቶምን ብትርጓሜ ቅዱሳት መጻሕፍትን ኣዝዮም ዝበሰሉ ምዃኖም ዘርኢ ስም እዩ። አባ ሊቃኖስ ነዚ ናይ ሊቅነት ፍልጠቶምን መንፈሳዊ ጸግኦምን ሒዞም ናብ ሃገርና ብሔረ ኣጋዚ ብምምጻእ ኣብ ኣኽሱም ገዳም ደብረ ቆናጽል ተቐሚጦም ወንጌል ብምምሃርን ምእመናን ናብቲ ቅኑዕ መንገዲ ብምምራሕን ዓብዪ ሃዋርያዊ ኣገልግሎት ፈጺሞም እዮም። እዞም ዓብዪ ጻድቕ ካብ መንፈሳዊ ተጋድሎኦም ዝተለዓለ ፍሉይ ዝገብሮም ብዙሓት ዝገርሙ ነገራት ኣለዎም። ካብዚኣቶም እቲ ቀንዲ ንጸሎት ኣብ ዝቖምሉ እዋን 10ቲኦም ናይ ኣእዳዎምን ኣእጋሮምን ኣጻብዕቲ ከም ፋኑስ ደሚቖም የብርሁ ነበሩ። እዚ መለኮታዊ ብርሃን እዚ ናይቶም ቅዱስ ውሽጣዊ መንነትን ቅድስንኦምን ዝገልጽ ነበረ። እዚ ድማ ኣብ ቅዱስ ወንጌል እቲ ሓቂ ዝገብር ግና ግብሩ ብኣምላኽ ከም ዝተገብረ ምእንቲ ክግለጽ ናብ ብርሃን ይመጽእ እዩ ተባሂሉ ከም ዝተመስከረ እቶም ጻድቕ እውን ግብሮምን ህይወቶምን ብእግዚአብሔር ዝተኣመነ ስለ ዝነበረ እቲ ብርሃን ኣብ ስግኦም ተገሊጹ ተራእዩ እዩ። እቲ ዓብዪ ናይ ገዳማውያን መምህር ኣረጋዊ መንፈሳዊ እውን ብዛዕባ ባሕታውያን ብዛዕባ ምስጢር መለኮታዊ ብርሃንን ክዛረብ ከሎ ባሕታዊ ብትእዛዝ እግዚኣብሔር ዝተዳለወ እንተኾይኑ ሽዑ ምስትውዓል ገንዘብ ይገብር። ብርሃን ጎይታና ኢየሱስ ክርስቶስ ንምርኣይ ዝበቅዕ ይኸውን ከም ዝበሎ አባ ሊቃኖስ እውን ብተጋድሎኦም ነዚ ሰማያዊ ብርሃን ክለብሱ ዝበቕዑ ናይ ብርሃን ኣቦ እዮም። ጻድቕ ኣቦና አባ ሊቃኖስ እግዚኣብሔር ብዝሃቦም ጸጋ ኣዝዮም ድንቂ ዝኾኑ ተኣምራት ዝገበሩ ዓብዪ ኣቦ እዮም። ካብዚኣቶም ሓደ እቲ ቀንዲ ዝጥቀስ ኣብ ደረቕ ጭንጫ ወይ ድማ ከውሒ ብጸሎቶም ማይ ብተኣምራት ምፍላቖም እዩ። ኣብ ገድሎም ተመዝጊቡ ዝርከብ ኣዝዩ ዘድንቕ ተኣምር ከምዚ ኢሉ ይትርኽ። ካብ ዕለታት ሓደ መዓልቲ ኣቦና አባ ሊቃኖስ ምስቶም 8 ቅዱሳን ኣሕዋቶም ሓቢሮም ከለዉ ንኣገልግሎት ዝኸውን ማይ ተሰኣነ። በቲ እዋን እቲ ኣቦና አባ ሊቃኖስ ብዙሕ ዘመን ዝገበረን ዝኣረገን መንፊት ሒዞም በቲ መንፊት ማይ ቀድሑ። ነቲ ዝተቐድሐ ማይ ድማ ኣምፂኦም ንገዳም ኣበምኔት ሃብዎ። እቲ ኣበምኔት እውን ብተራኡ ነቲ ማይ ተቐቢሉ ናብቲ ገንኢ ኣእተዎ። ብተኣምራት 3 ኣጋንእ መሊኡ። እቲ ማይ ድማ ንቤት ኣገልግሎት ንመብልዕን ንመስተን ክሳብ 5 መዓልቲ በጽሐ። ናይቶም ጻድቕ ገድሊ ነዚ ተኣምራዊ ፍጻሜ ብቋንቋ ግእዝ ከምዚ ብምባል የረጋግጽ። ወዝንቱ አቡነ ብፁዓዊ ኮከበ ገዳም ቅዱስ ሊቃኖስ ወአሃተ ዕለተ እንዝሃሎ ውስተ ማሕበር ምስለ 8 ቅዱሳን ኣሃዊሁ ሰወሃልቀ ማይ ነስአ አቡነ ሊቃኖስ መንፌ ብሉየ መዋእል ወቀድሃ ማየ በውእቱ መንፌ ወአምጽአ ወወሃቦ ለሊቀ ምኔት ወሊቀ ምኔትኒ ነሲኦ ውእተ ማየ ወአውኦ ውስተ ቀሱተ ወአከለ ለመፍቅደ ቤት እስከ 5 ዕለታት ለመብልእኒ ወለስትኒ ይብል።
እዚ ድንቂ ተኣምር እዚ ጎይታናን መድሓኒትናን ኢየሱስ ክርስቶስ ኣብ ቅዱስ ወንጌል እቲ ብኣይ ዝኣምን ኣነ ዝገብሮ ዘለኹ ግብሪ ንሱ እውን ይገብሮ እዩ፣ ካብኡ ዝዓቢ እውን ክገብር እዩ ኢሉ ዝተዛረበ ቃል ኣብ ህይወት እቲ ጻድቕ ብግብሪ ከም ዝተገለጸ ዘርኢ እዩ። ኣባ ሊቃኖስ ካብ ኣምላኾም ብዝነበሮም ጽኑዕ እምነት ብተፈጥራዊ ሕጊ ማይ ክሕዝ ዘይኽእል መንፊት ከም ዋንጫ ተጠቐሙሉ። ኣቦና አቡነ ሊቃኖስ ኣብ ሃገርና ብሔረ ኣጋኣዚ ብርሃን ወንጌል ብምብራህን ንህዝቢ ካብ ጸልማት ናብ ብርሃን ብምምላስን ዓብዪ ሃዋርያዊ ግደ ፈጺሞም እዮም። እቶም ጻድቕ ኣብ ዝጸንሕሉ ዘመናት ኩሉ ነታ ናይ ሓቂ እምነት ክርስትና ብምምሃርን ብዙሓት ደቀ መዛሙርትን መነኮሳትን ብመንፈሳዊ ትምህርቲ ብምፍራይን ገዳማዊ ህይወትን ኣብቲ ሃገር ክሰፍሕን ገዳማት ክጸንዑን ዓብዪ ኣበርክቶ ገይሮም እዮም። መለኮታዊ ሓይልን መንፈሳዊ ጸጋን ዝተሓወሶ ኣገልግሎት እቶም ጻድቕ ብትምህርቲ ቃል ጥራይ ዝተደረኸ ኣይነበረን። የግዳስ ድንቂ ዝኾኑ ተኣምራት ዝተራእይሉ እዩ ነይሩ። ብሓይሊ ጸሎቶም ርኹሳን ኣጋንንቲ ዘውፅኡ፣ ንዓመታት ኣብ ዓራት ዝደቀሱ ሕሙማን ዝፈወሱ፣ ኣዒንቲ ዕውራት ዘብርሁን ንምዉታት ዝተንስኡን ዓብዪ ናይ እግዚኣብሔር ሰብ ነይሮም። ብኢዶም ዝተገበሩ እዞም ኩሎም ድንቅታት ንምስፍሕፋሕ ወንጌልን ንምጽናዕ እምነት ምእመናንን ዓብዪ ምስክርነት ኮይኖም እዮም። ኣቦና ኣባ ሊቃኖስ ተጋድሎኦምን ኣብ ምድሪ ዝተዋሃቦም ጽቡቕ ኣገልግሎትን ብተኣማንነት ምስ ፈጸሙ ፍጻመ ህይወቶም ኣዝዩ ረቂቕን ምስጢራውን ብዝኾነ መንገዲ ተፈጺሙ። ከምቶም ዝሓለፉ ቅዱሳን ኣቦታት ከምኒ ነቢዩ ሄኖክን ኤልያስን ጻድቕ ኣቦና ሊቃኖስ እውን ሞት ከይረኣዩ ብዓብዪ ክብሪ ተሰዊሮም እዮም። እዚ ምስጢራዊ ምስዋር እዚ እቶም ጻድቕ ኣብ ቅድሚ ፈጣሪ ዘለዎም ልዑል ክብርን ማዕርግ ቅድስናን ዘርኢ ህያው ምስክር እዩ። ጻድቕ ኣባ ሊቃኖስ ናይዚ ዓለም ድኻም ፈጺሞም ዝተሰወሩ እቲ ዓብዪ ንጉስ ሃፀይ ካሌብ ኣብ ዝነገሰሉ መበል 21 ዓመቱ ነይሩ። እዚ ዓብዪ መንፈሳዊ ፍጻመ ዝተፈጸመ ድማ ንጉስ ካሌብ ኣብ ሃገረ ናግራን የመን ዝሳቀዩ ዝነበሩ ክርስቲያን ንምድሓን ነቲ ሃገር ንምውጋእ ካብ ዝብገስ ቁሩብ ቅድም ምባሉ እዩ። ጻድቕ ኣቦና ኣባ ሊቃኖስ ንብዙሕ ዘመናት ብተጋድሎ ኣብ ዝነበሩሉ ገዳሞም ደብረ ቆናጽል ሕዳር 28 ተሰዊሮም እዮም። እዚ መዓልቲ እዚ እውን ኣብ ቤተ ክርስቲያን መዘከርታ በዓል እቶም ጻድቕ ኮይኑ በብዓመቱ ብድሙቕ ኩነታት ይኽበር። ገዳም ኣቡነ ሊቃኖስ ኣብ ጥቓታ ጥንታዊት ከተማ ኣክሱም ዝርከብ ኮይኑ ካብቲ ብታሪኽ ዝፍለጥ መቓብር ሃፀይ ካሌብን ሃፀይ ገብረ መስቀልን ቁሩብ ልዕል ኢሉ ኣብ ዝርከብ ጽቡቕ ናይ ከረን ቦታ እዩ። እዚ ቦታ እዚ ክርስትና ናብ ኣክሱም ቅድሚ ምእታዉ ብስርዓት ሕገ ኦሪት መስዋእቲ ዝቐርበሉ ዝነበረ ጥንታውን ቅዱስን ቦታ ምዃኑ ይንገር። እቲ ገዳም ኣብ መወዳእታ 5ይ ክፍለ ዘመን ናብ ኢትዮጵያ ካብ ዝመጹ ተሰዓቱ ቅዱሳን ሓደ ብዝኾኑ ብቅዱስ ኣቦና ኣባ ሊቃኖስ ዝተመስረተ ኮይኑ መንፈሳዊ ስሙ ድማ ደብረ ቆናጽል ይበሃል። ካብቲ ከባቢ ብምእመናን ድማ ገዳም እንዳ ኣባ ሊቃኖስ እናተባህለ ይጽዋዕ። ሕዚ ዘሎ ቤተ ክርስቲያን እቲ ገዳም 4 መኣዝን ኮይኑ ዝተሃነጸ ኣብ ልዕሊ እቲ ጥንታዊ ዝነበረን ዝፈረሰን ናይ ቀደም ህንፃ ከም ዝኾነ ናይ ታሪክ ምስክርነት ኣሎ። ነዚ ከም ቀንዲ መርትዖ ዝጥቀስ ድማ ኣብቲ ናይ ሕጂ ቤተ ክርስቲያን መንደቕን መሬትን ብጥበብ ዝተጸረቡ ጥንታውያን ኣእማንን ዝተፈላለዩ ታሪኻውያን ሓድግታትን ተሓዊሶም ምርካቦም እዩ። እዚ ድማ ጥንታዊነት እቲ ገዳም ካብ ዘመን ናብ ዘመን ዝተሰጋገረ ናይ ታሪክ ዋንነቱ የረጋግጽ። ጎይታናን መድሓኒትናን ኢየሱስ ክርስቶስ ብነሓሰ 13 ኣብ ደብረ ታቦር ንሃዋርያት ብርሃነ መለኮቱ ከም ዝገለጸሎም ኩሉ ኣብ ገዳም ኣቡነ ሊቃኖስ እውን
ነቶም ጻድቕ ኣቦና ብርሃነ መለኮቱ ገሊጹሎም እዩ። እዚ ኣብቲ ገዳም ዝተረኣየ መለኮታዊ ብርሃን ቅድስና እቲ ቦታን ናይቶም ጻድቕ ልዑል መንፈሳዊ ደረጃን ብዘርኢ ረቂቕ ምስጢር እዩ። በዚ መሰረት እዚ ድማ ኣብቲ ገዳም በብዓመቱ ክልተ ዓበይቲ በዓላት ብድሙቕ ሃይማኖታዊ ስርዓት ይኽበሩ። ንሳቶም ድማ ሕዳር 28 ጻድቕ ኣቦና ኣባ ሊቃኖስ ብኽብሪ ዝተሰወሩሉ ዕለትን ነሓሰ 13 ጎይታና መድሓኒትና ኢየሱስ ክርስቶስ ብርሃነ መለኮቱ ዝገለጸሉ በዓለ ደብረ ታቦርን እዮም። ካብቶም ተሰኣቱ ቅዱሳን ገዳሞም ኣብ ጥቓ ኣኽሱም ዝርከብ ናይቶም ክልተ ቅዱሳን ማለት እውን ኣቡነ ሊቃኖስን ኣቡነ ጰንጠሌዎንን ጥራሕ እዩ። ካልኦት ቅዱሳን ናብ ዝተፈላለዩ ርሑቕ ቦታታት ክሰማርዉ ከለዉ እዞም ክልተ ቅዱሳን ኣብ ጥቓ ኣኽሱም ክቕመጡ ዝገበሮም ታሪኻዊ ምኽንያት ኣብ ገድሎም ከም ዝስዕብ ተገሊጹ ይርከብ። እቶም 9 ቅዱሳን ሃዋርያዊ ኣገልግሎቶም ንምፍጻም ክበታተው ወይ ድማ ክፈላለዩ ክብሉ ከለዉ ናይቲ እዋን ንጉስ ኣኽሱም እታ ንግስቲ ካህናትን ኩሎም ምእመናንን ብዓብዪ ብኽያትን ንብዓትን ካባና ይትርሓቑ ኣብ ጥቓ ታቦተ ጽዮን ተቐመጡልና ኢሎም ስለ ዝተማሕፀንዎም እዩ። እቶም ቅዱሳን እውን ናይቲ ህዝብን ቤተ መንግስትን ልመና ተቐቢሎም ካብ ከተማ ኣኽሱም ከይረሓቑ ገዳማቶም ብምምስራት ንምእመናን ቀረባ ብምዃን ኣገልግሎቶም ኣካይዶም እዮም። ገዳም ኣቡነ ሊቃኖስ ኣዝዩ ዝተኸበረን ብግርማን ዝተመልአን ምዃኑ ሓደ መርትዖ ቀደም ኣብ ዝሓለፈ ዘመናት እቲ ገዳም ብሰብ ዘይኮነስ ብነብሪ ይሕሎ ከም ዝነበረ ይንገር። እዚ ድማ እግዚኣብሔር ንቅዱሳን ቦታታትን ዘለዎ ሓለዋን ፍጥረታት ንቅዱሳን ናይ ምግዛእ ጸጋን ዘርኢ እዩ። ክሳብ ሎሚ እውን ገዳም ኣቡነ ሊቃኖስ ወይ ድማ ደብረ ቆናጽል ግርማ ከተማ ኣኽሱም ኮይኑ ምስ በረከት ታቦተ ጽዮን እናተኣሳሰረ ንምእመናን መአከቢ ፈውስን ጸሎትን ኮይኑ የገልግል ኣሎ። ወስብሐት ለእግዚአብሔር።